ሹመይ ብዙነህ ግደይ ዘካርያስ ይባሃል። ኣብ ክልል ትግራይ ኮይኑ ዞባ ሰሜን ምዕራብ ወረዳ መደባይ ዛና ሕጂ ዘሎ ኩሉ ኣብ ጠብያ ደቂ ማለኽ እዩ። ንሱ እውን ንምንታይ እዩ ያው ናይ ፀባ ላሕሚ ፅቡቅ ተመክሮ ስለ ዘሎ ኣብ ናይ ኣይተ መዋፅን ግብረ ኪዳን ዝተባሃሉ ፅቡቅ ተመክሮኦም ክሕልፉ ናብኡ እንዳኸድና ኢና። ከመይ ሰላም ማወፅን ከመይ ሓዲርካ ከመይ በለ ዳሓንዲያ ከመይ ጥዕና ሎም ማዓንቲ መፅአየ ዘለኹ እቲ ናይ ከም ትፈልጦ እያ ካብቲ ወረዳና ዝሓሸ ተመክሮ ናይ ፀባ ላሕሚ ስለ ዘለካ ኢና መፂና ኔና። ስለዚ እቲ ተመክሮካ ናብ ካልኦት ንምምሕልላፍ ፍቓደኛ ምኳንካ ክሓተካ እየ መፅአኒኹ እሞ ከመይ ኢኻ ፍቓደኛ ዲኻ? ችግር የብሉ እንታይ እኒ እቲ ንፈልጦ ነገር ንምሕባርስ ምንም ፍቓደኛ እየ። እሺ ሕጂ እቲ ናትካ ፀባ ላሕሚ ፅቡቅ ስለ ዘሎ ካልኦት ከምቲ ከመኻ ዝሰርሕዎ ከምቲ ናትካ ስራሕ ሪኦም ክሰርሑ ዝደልዩ ሰባት መጀመርያ ከማልእዎ ዝኽእሉ ነገራት እንታይ እንታይ እዩ ትብል? ያው ፅቡቅ ሞቲ ዝሓተትካ ንሕቶ ትኽክል እዩ። መጀመርያ ከፍቲ ክትእቱ ክትሓስብ ከለኻ ዘድሊ ያው ቅድሚያ ማለት ናታ ቦታ ሰፈር ማለት እዩ ሰለስተ ብኣርባዕተ ዝኸውን ናይ ሓንቲ እውን ማለት እዩ ሰለስተ ብኣርባዕተ ዝኸውን ሰፈር ተዳልወላ ዕቑል ዝኾነ ማለት እዩ። ቀፂልካ እውን ያው ከምቲ ንፈልጦ ምግቢ ብዘይ ምግቢ ምንም ክንቀሳቀስ ስለ ዘይኽእል ምግቢ ንዓ እኩል ነገር ማለት ክንደይ ኣኽል ኒኢልካ ዓቂምታ ንዓ ዝኣክል ምግቢ ማለት እዩ። ያው ብምቕፃል እውን ያው ናብ ፀባ ፍረ ስለንኣቱ መሕለቢ ናውቲ ኣቑሑት ናውቲ ኣቑሑት ማለት ንዓኣ መብሊዕኣ መስተይኣ ዝኸውን ማለት እዩ። ቀፂልካ ድማ ያው ናታ ፅሬት እውን ፅቡቅ ፅሬት ስለ ዘልየን ፅሬት እውን ንዓኣ ዝኸውን ሳሙና ልዩ ኦሞ ያው እዚ ግልፂ ንዓኣ ዝኸውን መፅራኣ እውን ክነዳደለና ማለት እዩ። መመዋፅን ያው ከምቲ ዝገለፅካለይ በተለይ ካብቲ ሰፈር ጀሚርካ ቅድሚታ ላሕሚ ምእታዋ ትንገብሮ ስራሕቲ ገሊፅካ ንደለኻ ማለት እዩ። ሕጂ ካብቲ ሰፈር ክንጀምር ተለና ሰፈር 3/4 ኢልካ ኣለኻ ሜትሮ ማለት እዩ 3/4 ሜትሮ ሰፈራ ኮይኑ ዘሎ ማለት እዩ። ኣብቲ ቀለብ እውን ቀለብቲ ሓስካ ስራሕ ክጀምር ከምዘ የብሉ ገሊፅካ ንደለኻ ትኽክል እዩ እውን ከምኡ ክኾን ዘለዎ ማለት እዩ። ሰፈርቲ ሓስካ ላሕሚ ተኣትያ ንፀገምያ ትቃልዕ ዘላ ማለት እዩ። ስለዚ ንሰፈር ሒዝካ እውን ታላሕሚ ሒዝካ እውን ጥራሕ ንሱ ብምግባር እውን እንተይኮነስ ጥዕነአን ክሕሉ ተኮይኑ ናውቲ እውን ክህሉ ኣለዎ ማለት እዩ። እቲ ናውቲ እውን ፅቡቅ እዩ ማለት እዩ ንዓኣተን ብሶሙን ድዩ ኣብ ሶሙን ክልተ ግዜ ድዩ ክሕፀብ እንተኮይና ናውቲ ክህሉ ኣለዎ ማለት እዩ። ስለዚ ኣብቲ ኩሉ ኣጠቃላለዩ ዝገለፅካለይ ብጣዕሚ ኩሎም ኣገደስቲ እዮም ማለት እዩ። ኣገደስቲ ስለ ዝኾኑ እቶም ኣቑሑት ደሞ ሕጂ ቆንዳሃለና ንርአዮም ፅቡቅ ንርአዮም ፅቡቅ በቃ ናብኡ ንኸይድ ምበር ፅቡቅ ሞ ያው እዚኣ 3/4 ዝበልኩካ ሕዚ ንሓንቲ ከፍቲ ኢል እየ ሰሪሐ እያ ያው እግዚኣብሄር ተፈቒድዎ ተወሲኻ እውን ናብዚ ክውስኽ እየ ዝሓስብ ማለት እዩ። ስለዚ እዚ ልሾ ማለት እዚ ኩንክሪት መሊኡ ልሾ ኢና ገርናያ ማለት እዩ ብስሚንቶ። ንምንታይ እዚ ስሚንቶ እተዘይኮይኑ መዕቆር ነገር ትሽሸነቶ እቲዘውደቀቶ ዒባ መዕቆር ነገር ተል ብፍላይ ኣብ ጡብ ማስታየት ካልእ ካልእ ዝበሃል ሕማማት ስለ ዘሎ ብጣዕሚ ንሱ ክንጥንቀቕ እዩ ዝግበአና። ሕዚ ዝኾነ ሰብ ናይ ከፍቲ ሰፈር ክሰርሕ ከሎ እውን ፀዳፋ ነገር ማለት ዕርዩ ሽንቲ ተሸይንስ ፀፈፍ ኢሉ ክወርድ ያው ክግበር ኣለዎ ማለት እዩ። ስለዚ እዚኣ እውን ከምታ ትሪኣ ዘለካ ያው ብስሚንቶ እያ ተሰሪሓ ስሚንቶ ተሰሪሓ ተሸነ ወዲያው ቁልቁል እዩ ሸተት ኢሉ እዩ ዝኸይድ ማለት እዩ። ያው ፅቡቅ ሕዘፍቲ መፅሕና ዘለና ያው ድርቋ እያ ትበልዕላ ማለት እዩ። ስለዚ እቲ ድርቋ ትበልዕላ እው እንታይ ማለት ድርቋ ጥራሕ ኣይኮነን ምግቢ ማለት እዚ ጥራሕ ኣይኮንኩን ዝምግባ ዝበለፀ ማለት ብበዝሒ ትወስዶ ዝድርቋ እዚ ማለት እዩ። ካሊእ ሓሰር እውን ዝበሃል ኒካ ኣብ ዘሎ ማለት እዩ ሓሰር ዝረዝሮ ሕዚ ድርቋ ኣወሃህባና እውንታይ እዩ ብሓቂ ከም ፍሩስካ ካሊእ ካሊእ እውን ከም ሓተላ እንዳሓወስካ ዝወሃብ ምግቢ ኣሎ ማለት እዩ። ኣጋጣሚ ብዙሕ ኣነ ፍሩስካ ብዙሕ ግዜ የምፅን ግን ተደላይ ምኳኑ ግን ብግልፂ ማለት ብጣዕሚ ውፅኢት ኣለዎ እዩ ፍሩስካ ማለት እዩ።
زرو زرو انا ونحزي قصالاي مسرع علاما غيره فروس كامصيه مس حاسر نحاوسكي اخواد دل مالت حاسر مالت يني اوزي لك زناي طاف زي مالتي ازي تولع زلا سعري مالتي درقاي لذلك تخن مجيب كلنا هون اغاطامي كم الثاني لو حزي سعري كم زي ساسبانيا هون تركب كله قدقيتنا عند حاوسنا نهزاينا مالتي لذلك فتما غاغبا ساعات زلون مجمريا نغوه مالتي قدم محلاوي اتسيه توسني يبلع دحري حليبه توسني رحس تترخيو صبو مالتي تترخيو هذا يترخيو كنت هزلتني ما يصدر قوان اشتي وسخلا دحري او شدش ساعات زلون نغنا مساح يبلع مالتي دحري شدش تزلون او شمون تكاوي يبلع مالتي او شمون تزلو سكاب شعات تبلعون دحري قتلي او مجرشا نايمشتوني حلبه امشيت حليبه توسنا حسر لي درقوا افتم مبلع اي غير الله مالتي افتم مبلع تاو ليتي زفوره تتسيا تبلع مالتي صب امو زي مغاغبا كو غلي تلك اندغنا حزي افتم مغاغبا مسودانا عصريت زبل مالتي حزي عصريت زبل تاي بحقي مالت بفلاي زين انسازي كابسن لعلي مشيت دليا مالتي بغلص مالتي لذلك مشيت دليا ان كلك حالو عصريت طعم مالتي حزي او يحبر لهم زم حخايمون بحق مالتي فلاي فلاي عفت عنتوي ماستايت قالا قالا زول كوبطون زي طون كحبت زخيل دمنا قالا كحلب زخيل مخنيات كاوي توقيسي خافت صريتي مالتي سلازي او سون نتنون مالت فلاي قرديد كهليو لن بحق مالتي قرديد طعمي نوع علن فترة لن حمام اللو نايو عال مالتي سلازي قرديد كاي فترة تخوين دما تناسة حزب عليه اي قبرن يبل لهم برك قبر ايجن مالتي سومن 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 يكحص زلو اخفت مالتي لذي ابايكوا مالت اورحه حدا غزي حال حليفون او كنت انا حصبي مالتي جن تخكلنيا خون زلو كوني الناس راح زي كنحس تدلينا سومن سومن باومون بي اومو غير كحطيكا زي سبونجل مالتي سبونج غير كا نادرسكا بدهن بملچ ابيلكا تحصبا مالتي لذي مستحصب توسنا صحاي برهان ترهولو تدر قلو تخيل كافتا زحاطب كيا بوتا وصبيلكا كتدر اتخيل مالتي سلازي تاي خول دليه صريتون بطعم يدليلي نخول دليه مالتي هو مصبق ياو وكل غريط حزي تاينا ابت حلال باي خات مالتي ات حلال واخ حلب كلو خ مالتي مجمريا مالت ما يوعي بينا بزحون لب كبير يولن مالتي توسنه كم بصحاي مقون عاقر زي يطق مالتي توسنه ميقنا بدنبي طوان حطوا مالتي نحطوا بدنبي نحطوا مالتي لذي مس حطونا قدميا ياو نعلنا ايدنا باجاكس كنحطوا لنا نعريتها ما يزو عيت اقاطع معريا وعين تيلاون زحل ما حاوسكا زيا بدنبي تحطوا مالتي بدنبي طوان من اللي قبل كان مس حطوت نعريو زيا مدرقيت مالتي زافوطا زيا بدنبي ولول لبلنا ندرقه مالتي لذي تاو علاتها ما حزاز مطت محلويتون بدن بتدرق معناته منتاي بدن بنياها اغاطامي توسنه مايك ساي نخيوله معناته درق اللهو معناته دحريو ياو كحلو كله زي اون بدن بصريت زلوه هتكون اللهو بزي ام حلبيت دحريو حليب مسودا هون معناته بتا ماي ترفلتني بدن بحطوا معناته حطيبه اندغنا بوتا فوطا يدرقا معناته سلازي منتاي حطب زلا مالت مسحالو كيا تصاوا ودصا اخبري زخونه حمامه موص يفتطوب كعسف عرفي مالتي سلاذ يفتطوب سلاذ عرف تهامه ما هات او زخونه بوتا يموت زلو حمام كفطر الله يخيل كساقي يخيل كبل عيخيل مالتي ناصا هينا كتولعن كاري كتكبر اي فقد الله مالتي سلاذ بفلاي كما انز تقملو مالت زي مسرحو سيله تك نغير افت خبابي مالتي يتكله نحار حد طانطات نخالي خالي يتف بزليه مالت ساينس يبلنن زحبر ليون يبلن سيله خاب عليه مالتي سلاذ خومتات مسرحون صبوي نخدليه سلاذ زي استقم تاو اذا فوط ازي اون كل شع ازي ان سلن سرحلا تتخايلو صباح صباح تحصبلوا مالتي بدهم صريت يلاي نخالي نغيرون كنتقم لا يبلنا نتقم لا نخل طرحنا تاطو مالتي سلاذ خمزي ناغرنا ان نسرح ودليه مالتي وزي احزي تاي سريح هذا له مبلعي مالت نايكفت مبلعي حسر لي درقالي مالتي نمنتاي كاب سميتا سريحه كاب عنقيت تفلي زي انت
ማለት እንጨይ ተስበሪ ይኸል እዩ ብዙሕ ግዜ እውን ዘይ ከገልግል ይኽእል እዩ። ስለዚ እቲ ፅቡቕ ኢለ ዝወስዶ ከም ከማይ መማረፂ ብሱ ሚንቶ ጌርካ እዚኣ ሰሪሕኻ መብልዒት ከፍቲ ምስራሕ ተዳልያ ዘላ ማለት እዩ። ያው ሞዚ ብሓቂ ማለት ኣብ ዋጋ ኣንጻር እውን ቀሊል እዩ፣ ኣብ ዕዳጋ ይርከብ እዩ ማለት እዩ። ካብ ጎማ እዩ ተሰሪሑ። ስለዚ ኣነ ጥቀመላ እውን ሓተላ ጨው ተተረኺቡ እውን ፍሩስካ ማለት እዩ ሓዋዊስካ ንምስታይ ንኸፍቲ እየ ዝጥቀመላ ማለት እዩ። ማለት ኣብ ዕዳጋ ሳማንም ተረካቢት እያ ማለት እዩ። እሞ መዋፅን ኩሉ ርኢናዮ ኢና። ብጣዕሚ ፅቡቕ እዩ ማለት እዩ። ምክንያቱም ወላት ናይ ብሞያ ዓይኑ ክንብለካ ንኽእል ንሱ እዩ። በቃ ኩሉ ገሊፅካ ያለኻ ማለት እዩ። ምክንያቱም ሰፈር ክትሪኦ ተለኻ እውን ፅቡቕ እዩ። ምክንያቱም ከም ደስተኣ ኮይና ክተንቀሳቀሳ ምግባ ክትበልዕ ትኽእል፣ ክትዕርፈሉ ትኽእል፣ ፅቡቕ ቦታ እዩ እኒሀ ማለት እዩ። ካብኡ ኣብቲ ናይ በተለይ ኣብቲ ናይ ክንክን እውን እንተርኢኻ እቲ ቀለብ እውን ፅቡቕ እኹል ዝኾነ ቀለብ ርኢና ኣለና ማለት እዩ። ፅቡቕ እኒሀ። ኣብቲ ናይ ፅሬታ እውን ክትርኢ እንተለኻ ፅቡቕ እቲ ናውቲ እውን ኩሉ ርእዮ ኣለኹ ፅቡቕ እዩ። ምክንያቱም እቶት እንዳወሰኸት በቢ ግዚኡ ክትከተ ኮይና ሕክምና በተለይ እቲ ናይ ፅሬታ ብዝግባእ እንድሕር ደኣ እንተተኸናኺና ፅቡቅ ውፅኢት ከም ትህበካ ብደንብ ተረዲእካ ኢኻ ትሰርሕ ዘለኻ ማለት እዩ። ሕጂ እዚ ኩሉ ሰሪሕኻ መጨረሻ እንታይ እዩ እቲ ማለት ናብ ጥቕሚ ኣብ ምስግጋር ከመይ እዩ እንታይ ጥቕሚ ትረክብ? ምክንያቱም ብመዓልቲ ክንደይ ፃባ ትሕለብ፣ ብክንደይ ቅርሺ ኢኻ ትሸጦ፣ ደቅኻ ክንደይ እዮም ማለት ተምህሮም ዶ በዚ ውፅኢት ሲ ዕጉብ ዲኻ ሕጉስ ዲኻ? ምክንያቱም ንቀፃሊ እውን ክተስፍሖ ኢኻ ትሓስብ ዘለኻ። ስለዚ እንታይ ውፅኢት ኢኻ ረኪብካ ዘለኻ እስከዓ ሕጂ? ምክንያቱም ብክሳይ ደረጃ ማለት እዩ ብጥቕሚ ደረጃ እንትርእዮ ተለናስ ከመይ እዩ ፅቡቕ መሕዚ እቲ ዝሓተትካኒ ያው እቲ ውፅኢት ስታ እዩ ኩሉ ፃዕሪ ርኢናዮ፣ ግን ውፅኢትካ እንታይ እዩ ዝብል ፅቡቕ እዩ ማለት እዩ። ስለዚ እቲ ውፅኢት እውን ብሓቂ ታይ እዩ ኣነ ቅድም ክብል ብገዛእ ከለኹ ማለት እዩ ዳርጋ ምሳይስ ናብ 8 ዓመት ኣካባቢ እያ ዘላ ማለት እዩ። ስለዚ ክገዛእ ከለኹ ዝገዛእ ኸ እውን ብ7800 እየ ብልቓሕ እየ ግዜ ኣብ ግልፂ ማለት እዩ። ያው ብልቓሕ ዝገዛእ ኸ እውን መበል 50 ወሊድሃለይ ዘላ ኣጋጣሚ ወዳት እያ እናወረደ ፀኒሓ ሕዚኣ ጓል ወሊድሃለይ ዝሮ ዘሮ ንዕ እውን እቶም ሰለስተ ድየ በብ 5000 ሸይጠ እዮም እየ ሓደ ነይሩ እውን ብ6000 ሸይጠ እየ ማለት እዩ። ስለዚ እቲ ውፅኢቱ ታይ ክብል ብድማር እየ ክነግረካ ደል እየ። ንኣብነት ፀባ እውን ይሓልል እየ ብሓቂ ቆልዑ ይሰት እዮም ተረፍ ቆልዑ እውን ዕዳጋ ውሪደ ይሸጠ እየ። ስለዚ እቲ ውፅኢት ኣለዎ ዝብሎ እቲ ፅቡቕ ምንባር ንባዕሉ ማለት እዩ። ስለዚ ኣነ ብሓቂ ቆልዑኻ ምሄርካ ቆልዑኻ እንተፅጊብካስ ፅቡቕ እዩ እቲ ዝድለው ንስ እዩ ኣብ ፅቡቕ ደረጃ እየ ዘለኹ ክብል እየ ዝደሊ ማለት እዩ። እናስ ፅቡቕ እዩ ጠቓሚ እዩ ንባዕለይስ ንባዕለይ ሕጉስ እየ እግዚኣብሄር መስገን ማለት እዩ። ፅቡቕ ተብሊዐ እያ ኣብ ሓደ ግዜ 5 ሊትሮ ትሕለበላ እያ ኣብ ሓደ እዋን ማለት እዩ። ተደሚሩ ንጉሆን ምሸትን 10 ይኮነሎ ማለት እዩ። ተበሊዓ እዩ ትቕንስ እውን ያኸኡ ማለት እዩ ተዘይበሊዓ ማለት እዩ። ስለዚ ኣብ ዕዳጋ እውን ብፍላይ ኣውፆም እዩ ዘይክሸየጥ ዝኽእል ብድማር ግን ተቕርሺ ተራቢሕካ እዮ እንተተሸይጡ ኩሉ ማለት እዩ ንሰት የፀባ ንቆልዑ ትተርፍ ኣሎ እንተተሸይጡ ብኡኳል ክልት ትገብሮ ትኽእል ኢኻ ማለት እዩ። ስለዚ ሓደ ሓደ ኣብ ዘይጥለወሉ ሰዓት እውን ኣሎ ዝሮዝሮ ግን ፅቡቕ እዩ ንክብል ደሊየ ብድማር ማለት እዩ። ሕዚ ዘለናዮ ኢዋን ግን ብ12 ይሽየጥ ዘሎ ማለት እዩ ዳርጋ ናብ 6 ወርሒ ገይረ ኣሎ ካብኡ ከም ዝጅመር ሞ ብጣዕሚ ፅቡቕ እዩ። ምክንያቱም በተለይ ኣፍቲ ናይ ጥቕሚ እንትንርኢ ተለና ታላሕሚ 5 ግዜ እያ ወሊዳ ዝኒያ ማለት እዩ። እቶም 4 ወዳት እዮም ነይሮም ማለት እዩ። እቶም ወዳት እውን ተወሰነ ህጢርካ ኣብ ምሻጥ ፅቡቓት እዮም። ምክንያቱም ነቶም 3 በብ 5000 ነቲ ሓደ ድሞ ብ6000 ምሻጥ ያው ናብ ከባቢ 21000 ሸጥካ ኣለኻ ማለት እዩ። ታላሕሚ ተገዛእታ ግን 7800 እያ። ስለዚ ብጥቕሚ ደረጃ ንትሪኢ ተለኻ ያው ብጣዕሚ ፅቡቕ እዩ ማለት እዩ። ካብኡ መበል 50 እውን ድሞ ጓል ንሰይቲ እያ እኒያ። ኣጓል ንሰይቲ ከዓ እንደገና ሓደ ዓመት ወይ ድማ ሓደ ዓመት ንፍረቓን ምስ ፀንሐት ምልኦ ክትሕዝያ ማለት እዩ። ምልኦ ትሒዛ ደሞ ንሳ ታዝተወለደት ጓል ይኹን ወዲ ያው ዕድመ ክስታይ ተፀቢቑልካ ጓል ንሰይቲ ኮይና ፅቡቕ እዩ ትፈሪልካ ኣላ ማለት እዩ። ወተዕታይ ተኮይኑ እውን ንህጢርካ ያው ተወሰነ ወርሒ 5000 6000 ትሕዘለኻ ማለት እዩ። ካብኡ ኣብቲ ናይ ፀባ እንትንርኢ ተለና እውን ታላሕሚ
ከም ኣመጋግባ እዩ ተባሂሉ ዘሎ ኣብቲ ኣመጋግባ እውን ከም ዝረኣናይ ዓንቶይ ብጣዕሚ ፅቡቅ ዝኾነ ኣመጋግባ ኢካ ትምግባ ዘለካ ያው ንጉሆን ምሸትን 10 ሊትሮ እንተተሓልዋ ንቆልዕኻ 1-2 ሊትሮ እንተሂብካ 8 ሊትሮ ናብ ዕዳጋ እንተውዒልካ እዮ በብ10 ቅርሺ በብ12 ቅርሺ ሸጥካዮ ፅቡቅ ዝኾነ ናብ ከባቢ 96 ናብ ከባቢ ካብ 80 ስካዕ 96 ቅርሺ እንትረክብ ኣለካ ብመዓልቲ ብወርሒ እንትራባሕ እንተሎ ብጣዕሚ ዝያዳ ብጣዕሚ ዝኾነ ብዙሕ ዝኾነ እቶት እኒሄዎ እዩ። ካብኡ ከዓ እንደገና እቶም ደቅኻ ከዓም ብእዋኑ ትምህርቲ ይመሃር ኣለዉ ቀለዎም ከዓ እንደገና ብእዋኑ ተመጣጠነ ምግቢ ተምንፃባ ይወስዱ ኣለዎ ማለት እዩ። ካብኡ ደቅኻ እንድሕር ከምኡ ጌርካ እንተምሂርካ ናብ ዓልካ እውን ከምኡ ኢልካ እንተተለዊጥካ ፅቡቅ እዩ ለዋጣ እዩ ዝብል ሓሳብ እዩ ዘለኒ። ምናልባት ከም ከማኻ ዘለዉ ካልኦት ሕብረተሰብ ንዓ ኣቶም ከ በዚ ናብሮኦም ለዊጦም ደቆም መምሂሮም ኣብ ዝሓሸ ቦታ ንክህልዉ እንታይ ትምህርቲ ወይ እንታይ መልእኽቲ ክትሕልፎም ኣሎም ትኽእል ኢኻ ዝብል ክስታ እዩ ኒኒ እዎ ሞ ሕጂ እታይ ትሕልፎ መልእኽቲ እንድዩ ማለት ካብይ ዝፅበ መልእኽቲ እኳ ብዙሕ ሰብ ዘይክህሉ ይኽእል እዩ። ምክንያቱም ጥቕሚ ከም ዘሎ ኩሉ ሰብ ርዱእ ገይሩ ወይ ብሓቂ ማለት እዩ ማለት ጥቕሚ ከም ዘሎስ ንማንም ሰብ ግልፂ እዩ ዋላ ብከባቢና ወሲድካ ዋላ ብካሊእ ርዱእ እዩ። ስለዚ እቲ መልእኽቲ ክሕልፎ ዝኽእል ግን ብሓቂ ምምፃእ ጥራሕ ዘይኮነስ ምክንኻን ጥዕንአን ምሕላው እዩ ክብል ዝደሊ ማለት እዩ። ስለ ዘሮ ግን ብጣዕሚ ንሓረስታይ ደጋፊ እዩ ዝፀባላሕ ምዝብል ጥራሕ ዕዳጋ ዘይኮንና ክንርኢ ንባዓልና ደቅና ተሰትዮም እውን ዝእኹል ነገር ንሱ እዩ ማለት እዩ። ስለዚ ብጣዕሚ ዋፅነት ኣለዎ እዩ ዝብል ማለት እዩ ብሓቂ እናቲ ኣብ መዓልቲ ኣብ ሓደ ግዜ 5 ሊትሮ ምርካብ ኣብ ካልኣይ ግዜ ከምኡ ተደሚሩ ምርካብ ማለት ዓብዪ ውፅኢት ኣለዎ ሓጋዛ እዩ ምስ ካሊእ ጎናዊ ስራሕ ዝሰርሖ ምዕበይ ዓቕሚ እዩ። ስለዚ እዚ ክቕፀል ኣለዎ እቲ ሓንቲ መልእኽቲ ዘሕልፋ ግን ምምፃእ ዘይኮነስ ሕክምንአን ጥዕንአን ፅሬተን ምሕላው ማለት ካብይ ብዙሕ ሰብ ክመሃር ኢለ ይኮንኩ ንዛረብ ዘለኹ ግን ተወሳኺ እየ ክህብ ዝደሊ እምበር ኩሉ ርዱእ ከም ዝገበረስ ሕብረተሰብና ማለት እዩ ርዱእ ገይሩ ከም ዝወሰዶ ግልፂ ማለት እዩ። ስለዚ እዚ ክብ ዝደሊ ያው ናትካ ተመክሮ ንካልኦት ሕብረተሰብ ንክመሃሩ ንዝሃብካኒ ሓሳብ ኣቐዲመ ብጣዕሚ እየ ዘመስግን ይቕኒለይ። ያው ኣነ እውን ብጣዕሚ ንገባር ከምዚ ገይርኩም ምክትታል ወይ ከዓ ናብ ደኺምካ መርኣይ ብጣዕሚ ደስ ዝብል የተባብዒ ዝብል ይቕኒለይ ይቕኒለይቕኒልና ብጣዕሚ ነመስግን ያው ታይ ጌርካ